ኩሉ ክትኣልዮ ኣለካ። ገለ ዕንቅፋት ዝኾነ፣ ገለ ፅቕጠት ዝኾነ ቁርብተይ ብዛዕባኡ ክዛረብ ኣለካ። ሽዑ ፀዊዕዮ፣ ተኺለ ክዛረበካ ኢለዮ። ቢልና ከዓ ብዛዕባ እቲ ዘረባ ከም ደይወፅእ ከዓ ክሕብረካ እየ። ኣርእዮ እቲ ፓራግራፍ፣ እቲ ብምንታይ ሕጊ እዩ ከም ደይግባኣኒ ዝኾነ ክዛረብ። ሕጂ ከማን ሽም ጠቅስ ኣለኹን። ክተኣመኒ ከማን ድሕሪ ነጊረ ከዓ ብዛዕባ ውልቃዊ ጉዳይ ናይ ተምሃሮኻ፣ ናይ ስድራ ቤቶም። ወፂእ ካብቲ ስራሕ መቕፃዕቲ ከዓ ኣሎ። በቲ ጥበብ ኣይግባኣካን እዩ። ዝኾነ ኹን ተዛሪበዮ፣ ክነግረካ ንምንታይ ጓልካ ትመሃር የላን ተፅኒዕ የላን፣ እዚ ነጥብኻ ክርእየካ እንታይ እንታይ ኣምፂኣ ምሳኻ ተሓዘ ኢለ ሽዑ። ስለ ኣዳናጊርካያ ክንዲ ብዛዕባ ትምህርታ ትሓስብ፣ ብዛዕባኻ ትሓስብ ኣላ። ሕጂ እንታይ ኢኻ ትደሊ? ቆልዓያ ግን ንቆልዓ ርድኦ እዩ። ድሕሪ ንቆልዓ ገሊፅካሉ ከምዚ ኣለና ፀገም ኣሎ ግን ኣብኡ ንሰርሕ ኣለና። ቁርብተይሲ እተኣመን ትኽእል ኢኻ። ግን ቁርብተይ መገዲ ክትህቦ ኣለካ። ግን ሓቢእኻ እስምዖ እዩ። ተሰሚዕዋ ከዓ ምስ ነብሲ ጥራሕ ዝዛረብ። ናይ ግድን እዩ። ፈቲኻ ፈቲኻን ኣብ ሕማቕን ኣብ ፅቡቕን ክዛረቦ ኣለካ። ሽዑ ብድሕሪኡ ኩሉ ምስ ፈፀምናዮ፣ ንሱ ምስ ኣመነ ብጣዕሚ ከማን ተሓጒሱ ብዛዕባ ዝዛረብና። ብድሕሪኡ ናብ ሻብዓይ ትቕፅል ኣላ፣ ሻሙናይ ትቕፅል ኣላ፣ ትውዳእ ኣላ ከማን ኣቢቱር፣ ስቱዲዮም ኣትያ ብጣዕሚ ፅቡቕ ወዲኣ። ዩኒቨርሲቲ በፂሓ። ያ፣ ብጣዕሚ ሕጉሰካ። ሕጂ ከምዚ ክትሪኣ ከለኻ ሽዑ ደቀይ ከማን ሒዘ ሽዑ ኣጋጣሚ ክረኽባ ከለኹ ንኤ ምሳና ሓንሳብ ብላ ዕልል ከመይ ኣለኺ ከብፃሕኪ ገዛ ብላ ሽዑ ፅቡቕ ስምዓካ ስለ ብዙሕ እዩ ዝመለሰካ። ሂበ ትብል ግን ንዓይ ዝተመለሰኒ ብዙሕ እዩ። እውነት ናይ